ዘስማዕኩም ኤፍሬም ግደ። ፈለማ ድማ ኣርእስታቱ። ዝኽሪ መበል 40 ዓመት ምምስራት ሃማደኤ ኣብ ዝተፈላለየ ከባቢታት ሃገር ይጽንበል ኣሎ። ሰራሕተኛታት ምምሕዳር ከተማ ባጽዕ ስድራ ስዉኣት ንምእላይ ተበግሶ ወሲዶም። ኣብ ንኡስ ዞባ ተሰነይ ተርእዮ ገበንን በደልን ነክዩ። ኢራን 53 ቢልዮን በርሚል ዕቑር ነዳዲ ዝሓዘ ሓድሽ ቃጽዖ ከም ዝረኸበት ሓቢራ። ኣብ ገማግም ባሕሪ ህንድን ባንግላዴሽን ዝተኸስተ ህቦብላ ሰብኣውን ንዋታውን ክሳራ ኣውሪዱ። ዜና ብዝርዝር። ዝኽሪ መበል 40 ዓመት ምምስራት ሃማደኤ ኣብ ዝተፈላለየ ከባቢታት ሃገር ብዝተፈላለየ መደባት ይጽንበል ኣሎ። ነቲ ጽምብል ምኽንያት ብምግባር ኣብ ንኡስ ዞባታት ላዕላይ ጋሽ፣ ሻምብቆን ኣቑርደትን ማእቶታዊ ንጥፈታትን ካልእ ኣነቓቓሒ መደባትን ከም ተሰላሰለ ወኪላት ኤሪና ሓቢሮም። ሓላፊት ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ፣ ጉዳይ ምርግጋጽ መሰላትን ማዕርነትን ደቂ ኣንስትዮ ኣብ ልምዓታዊ መደባት ብዘርእዮ ዘለዋ ዓጸፋ ስራሕ ከም ተደርዐ ብምጥቃስ፣ ጉዕዞ 40 ዓመት ሃማደኤ ንጽንዓትን ተወፋይነትን ደቂ ኣንስትዮ ኤርትራ ዘንጸባርቕ ምዃኑ ገሊጻ። እዚ ከምዚ ኢሉ እንከሎ፣ ቤት ጽሕፈት ሃማደኤ ንኡስ ዞባ ናቕፋ ውዳቤኡ ብምሕያል ዝተወጠነ መደባት ልምዓት ብጽፈትን ብቕዓትን ንምትግባር ዘዘትየ ርክብ ኣካይዱ። ሓላፊት ቤት ጽሕፈት ወይዘሮ ራየት ዑስማን፣ ኣብ ንቕሓት ዝተመርኮሰ ውዳበ ደቂ ኣንስትዮ ዝተጨበጠ መኽሰባት ንምዕቃብን ኣብ መስርሕ ዘጋጥም ብድሆን ንምስጋርን ኣገዳስነቱ ልዑል ምዃኑ ብምጥቃስ፣ ድሑር ልምዲ ንምውጋድን መደብ ምጥፋእ መሃይምነት ንምዕዋትን ዕቱብ ጻዕሪ ይካየድ ከም ዘሎ ሓቢራ። ሰራሕተኛታት ምምሕዳር ከተማ ባጽዕ ስድራ ስዉኣት ንምእላይ ብ6 ሕዳር ተበግሶ ወሲዶም። እዚ ተበግሶ እዚ መቐጸልታ ናይቲ ኣብ ዞባ ሰሜናዊ ቀይሕ ባሕሪ ዝነጥፉ ሰራሕተኛታት ዝተፈላለያ ትካላት ዝወስድዎ ዘለዉ ተመሳሳሊ ተበግሶ እዩ። ኣብቲ ዝተኻየደ ስነ ስርዓት ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ኣብ ዘስምዖ ቃል፣ ስድራ ስዉኣት ምሕብሓብን ምንባይን ንመንግስቲ ጥራይ ዝግደፍ ዕማም ከም ዘይኮነ ብምጥቃስ፣ እቲ ዕማም ምሉእነት ንኽህልዎ ተራን ኣበርክቶን ነፍሲ ወከፍ ዜጋ ክዓዝዝ ኣዘኻኺሩ። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ ኪዳነ ዮሃንስን ሓላፊ ውድባዊ ጉዳያት ህግደፍ ኣቶ ኣሕመድ ጃዕፈርን ብግዲኦም፣ ኣብ ውሽጢ ሃገርን ወጻእን ብዝነብሩ ዜጋታት ንስድራ ቤት ስዉኣት ንዝግበር ደገፍ ብምምጓስ፣ ዝያዳ ንምሕያሉ ውህደት ኩላቶም ኣካላት ወሳኒ ምዃኑ ገሊጾም። ነበርቲ ሓሙሽተ ምምሕዳራት ከባቢ ንኡስ ዞባ ባጽዕ ድማ ኣቐዲሞም ሓላፍነት ምእላይ 23 ስድራ ስዉኣት ከም ዝወሰዱ ዝፍለጥ እዩ። ኣብ ንኡስ ዞባ ተሰነይ ተርእዮ ገበንን በደልን ኣብ ዝሓለፈ ትሽዓተ ኣዋርሕ ከም ዝነከየ ኣዛዚ መደበር ፖሊስ እቲ ንኡስ ዞባ ተሌንተ ኣመናይ ዘውዲ ሓቢሮም። ተሌንተ ኣመናይ ምስ ነበርቲ ምምሕዳራት ከባቢ ከተማ ተሰነይ ከምኡውን ምምሕዳራት ከባቢ እንጃሓይ፣ ስቲሞን ዓሊግደርን ኣብ ዘካየዶ ርክባት ተርእዮ ገበናትን በደላትን ክንኪ ዝኸኣለ ሳላ ውሁድ ጻዕሪ ህዝብን ፖሊስን ምዃኑ ኣብሪሆም። ኣብ ዝሓለፈ ትሽዓተ ኣዋርሕ ጥሕሰት ሕጊ ትራፊክ ልዑል ምንባሩ ዝሓበረ ተሌንተ ኣመናይ፣ ኣልኮላዊ መስተ ሰቲኻ መኪና ምምራሕ፣ ብዘይ ፍቓድ መምርሒ ምዝዋር፣ ቀዳምነት ዘይምሃብን መስመርካ ዘይምሕላውን ካብቲ ገኒኑ ዝተራእየ ጥሕሰት ምዃኑ ገሊጾም። ኣዛዚ መደበር ፖሊስ ንኡስ ዞባ ተሰነይ ተሌንተ ኣመናይ ዘውደ መወዳእታ፣ ዓይኒ ፖሊስ ህዝቢ ብምዃኑ ዝፍጸም ገበንን በደልን ንምቁጽጻር ተሳትፎ ህዝቢ ክሕይል ኣዘኻኺሮም። እዚ ድምጺ ሓፋሽ ኤርትራ ኣገልግሎት ትግርኛ እዩ። ኢራን 53 ቢልዮን በርሚል ዘይተጸረየ ዕቑር ነዳዲ ዝሓዘ ሓድሽ ቃጽዖ ከም ዝረኸበት ኣፍሊጣ። እቲ ኣብ ደቡባዊ ምዕራብ ኢራን ዝተረኽበ ነዳዲ ንመጠን ዕቑር ነዳዲ ሃገሩ ብሓደ ሲሶ ከዕብዮ ከም ዝኽእል ፕሬዚደንት ሓሰን ሮሓኒ ሎሚ 10 ሕዳር ኣፍሊጡ። እዚ ኣብ 2400 ትርብዒት ኪሎ ሜተር ዝተረኽበ ዕቑር ነዳዲ ብሰንኪ እገዳ ኣሜሪካ ተሃስዩ ንዘሎ ቁጠባ ኢራን ብኸፊል ከረጋግኦ ከም ዝኽእል ፕሬዚደንት ሮሓኒ ብተወሳኺ ኣሚቱ። ብመሰረት ጸብጻባት ኢራን ብዕቑር ነዳዲ ብደረጃ ዓለም ኣብ ራብዓይ ደረጃ፣ ብዕቑር ባህርያዊ ጋዝ ድማ ኣብ ካልኣይ ደረጃ ትስራዕ። እዚ ተረኺቡ ዝበሃል ዘሎ ዕቑር ነዳዲ ነዚ ናይ ተርታ ደረጃ ክብ ከብሎ ከም ዝኽእል ሰብ መዚ እታ ሃገር ግምቶም ይህቡ ኣለዉ። ትማሊ 9 ሕዳር ኣብ ገማግም ባሕሪ ህንድን ባንግላድሽን ዝተኸስተ ብርቱዕ ህቦብላ ሰብኣውን ንዋታውን ክሳራ ኣውሪዱ። እቲ ባህርያዊ ሓደጋ ብውሕዱ ሸሞንተ ሰባት ከም ዝሞቱ ዝሕብር ጸብጻባት ዜና፣ ዛጊት ቁጽሮም ዘይተነጸረ ብርክት ዝበለ ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክውስኽ ተኽእሎ ከም ዘሎ ኣሚቶም። ብሰንኪ እቲ ህቦብላ ብውሕዱ 4,000 ኣባይቲ ከም ዝፈረሰ፣ ከም ሳዕቤኑ ድማ ኣሽሓት ሰባት ብዘይ መጽለሊ ከም ዝተረፉ ተፈሊጡ ኣሎ። ኣብ ህንድን ባንግላደሽን ብዝኽሰት ተደጋጋሚ ባህርያዊ ሓደጋ ዕልቕልቕ፣ ህቦብላዊ ማዕበልን ካልእ ባህርያዊ ሓደጋን ኣብ ህይወት ሰብን ንብረትን ክሳራ ከም ዘውርድ ዝጥቀስ እዩ። ክቡራትን ክቡራንን፣ ዜና ንምጥቕላል ቀንዲ ነጥብታት ክደግመልኩም እየ። ዝኽሪ መበል 40 ዓመት ምምስራት ሃማደኤ ኣብ ዝተፈላለየ ከባቢታት ሃገር ይጽምበል ኣሎ። ሰራሕተኛታት ምምሕዳር ከተማ ባጽዕ ስድራ ስዉኣት ንምእላይ ተበግሶ ወሲዶም። ኣብ ንኡስ ዞባ ተሰነይ ተርእዮ ገበናትን በደላትን ነክዩ። ኢራን 53 ቢልዮን በርሚል ዕቑር ነዳዲ ዝሓዘ ሓድሽ ቃጽዖ ከም ዝረኸበት ተሓቢራ። ከምኡውን ኣብ ገማግም ባሕሪ ህንድን ባንግላድሽን ዝተኸስተ ህቦብላ ሰብኣውን ንዋታውን ክሳራ ኣውሪዱ። ዜና ፈጺምና ኣለና።